أزي دمتهم دمت سلف النهضة إيرترا دمت سلف النهضة إيرترا بحاليوت كفل زينا سلف النهضة إيرترا ناتدالوه سومناوي مالت وتر حموس أب مربب حبريتها إيري النهضة تزغر مدبيو أزي دمتهم دمت سلف النهضة إيرترا زي دمتكم دمت فنو راديو سلفنا هذا إيرترايو كم يتقنيو زي خبركم سمعتنا لو محموس سلسنا حاسة كل تشحن عصر شو عتنيو نايلوم فنونا كم لمود بزينة نتفتحت سلفن سمنا في أمتات المسفلمة دمدام مجلسي سالساي سرعة خيبة فتأمي بيتحفت سلفنا هذا إيرترا كنا كتات لكمينا كورا سمعتنا أبتحساتنا نمزاني قد من زمان تخطيتم لهم نحبرنا كساب فتأمي فنونا مكتالكم معدام ناب زينة وفنونا نسجاجركم زينة نتفتات سلفي سالساي سروع أخيبا فتسام بيت صحفة سلفنا هذا إيرترا بعو تزازيمو فتسام أكال سلفنا هذا إيرترا تبحنا يتي بحاليو سلفنا هذا بحدنتنا ندحنا تزبنا هاجرنا أبتعتي زبل وانا وتيما بعشران قلتنا حملي أب كتما أديس أبا استدالوه عود هاجراوي مزاتي مدرخ كاب عشران أربعة كساب عشران شعتن حمل قتشن عصر شوعتن سالساي سروع أخي بواقعنيعو فتسام أكال سلفنا هذا إيرترا وانا ونا قداسن زعباتات سريعون سيفيك أكالاتن بوليتيكا وانا حيلتاتن ودباتن إيرترا زساتفة سمينار نهلو كونتات هزبن هاجرنا تهلالوا قبات سرعتي يدفن زباون كبابياون كونتات واناوي كونتات دنب تقاوم إيرتران بعمقاتن بمدساس نستسلاسلو جبوتات فتساميتات جمجماوي تنتانيتاتن هلو كونتن مدرقاوي أنفتات ديمقراسياوي قالسن نمسايي رأيتات زعوتو سفحتي جنزابيتاتن بمهلال وشتاوي كونتاتن وهوبات سرحنا سرحن سلفن هذا زيادة زدلدلولون مسايي ودباوي نايك أسي وطناتا بمقياسن هاجراون زباون بدهوتات نمسجارن حجزت زخونو ترى نجارات حزيو نفس على سيسرو أخيبو أتيو فتسام أكال عبد سالساي سرو أخيبو ولو وشتاو كونتات سلفين نتفتات سرحن تبصبات سميعو دحر مجمجم درجة فتات مدبات سرح كفلتات رئيون مساي وطنات دحري مقمات أبهلو كونتات هزبنان قبتاوي سرعة قدفن سفح ميت الناس سلاسيلو زي حلفنتاوي قبا سرعة قدف أب كلهم كتلاتات هزب إيرترا أو ريدوم زلو سبعون ما ترى لون عنوتاتن كبيدن هاجرنا بحدقة مبت تاني مرحمه الله زد ما وتوز دحنت هزبن هاجرن مرقات قنعون حبرون كالسي تقاوم تحيلتات إيرترا بسحنا زلنا نايتفعت مدرق هزباون هاجراون إمنتاتن حلفنتاتن ناي كلهم دليتي فتحن ديمقراسيا ولتاتن زعيرلو وسانن زي سجرن أول مخان واسميرلو هي كوننت نايزين مرقات زما حداوي حاليوتون ستم ركبن زمدنا تقاوم تودبات زرقاقته ناي حبر استراتيجين حبراوي سرحات من مثلات نتي أفتم دوتا تشغيل زلو تلال كلنا سيفيك أكالاتن بوليتيكا ودباتن زخون هاجرا وبايتون ديمقراسيا ولوتي كابتي قفيدو أبدو تاشمي موزي ركب شجراتن تعالينا نابنبر هلا ونوتون نتفتاتون كنملس ناي قداماي مريچا مخانو بچبوطا غنزيبو فتما أكال سلفنا دا إيرترا أمزازمي سالساي سرو عقيبو نخلوم أبالاتن مسرتاتن سلفي كابتاتيو زنبره كبيت كونت نقوت زكايدو مربرابن كابو وتيوون أب كمزي زعمسله غسغاسي حالوات كبتصح زغبرو زي حلل قالسي بممغواس داغماي نتي عنوت بتصحي زلو غبتاو سرعتون صوت حنت حزبن هاجرن معوات سلفاوي عماماتو زيادة نمت نخار كمدي سرحن مش كلهم هاجراويان دليتي فتحن بفلاي دما سلفنا هذا إيرترا تمساس علي بوليتيكاوي رأيا عبد يحطو حزبن بهراتن قدام النسريعهم زكالوس وحيلتات زمدناتاتون محيال تبقساتات وسيدو خمزة عين بمقلات نزم بالصعوبة لبواتات تحليفو حدا حزبي نمدحان كله نايك عالسي محاورات من تطاف نهاجرنا كابرسد زدحن نكله إيرتراوي بمعرفة تحوي ناي سلطان هابتن من مقرح زرقاقز ديمقراسياوي سرعة المتكال سلفن هذا إيرترا دروها نيشو زلو سرت كبرتاتن متكلاتن بقبو كنتبارق كلتي حدنت حزبتات إيرترا تنعو مخانون حزبتات إيرترا كمغاقل زنكساقز زلو بعل بيت إكي مقابرات قبات سرعة يقرف مخانو بمأمان نزين حدنت نازفتاتن أبراسي تقبارات بحبراوي كلتم كن بدهن
ክምለሱ ዝግብኦም መሰላውን ፍትሓውን ሕቶታት ህዝብና ንምምላስ ተኽእሎታት ከም ዘለና ንምርግጋዝ ብግብራዊ ቁኑዕ መስመራት ቃልሲ ካብ ዝሓለፉ ግዝያት ንላዕሊ ክንቃለስ ሰለስተ ኩሉ ኣካል ሃገራዊ ባይቶን ደገፍቱን ህዝብን ሃገርን ንምልሓቅ ከይድታትና ንምዕዋት ሕልገታት ምግባር ነቲ ኣብ ክልል ቀጻልነት ኤርትራዊ ሃገራዊ ባይቶን ዲሞክራሲያዊ ለውጢ ዝካየድ ዘሎ ዘተ ንምዕዋት ብሓላፍነት ክንሰርሕ ብምምዕፃን ለባዋቱ ብምስግጋር ሳልሳይ ስሩዕ ኣኺብኡ ብዕውት መንፈስ ዛዚሙ ሰሙናዊ ንጥፈታት ዜና ደንበ ተቃውሞ ኣብ ሃገርና ምስ ዘሎ ኩነታት ዝመጣጠን መድረኽ ለውጢ ንኽፈጥሩ ለበዋ ኣቕሪቡ ክብል ሬድዮ ወጋሕታ ገሊጹ ካብ 24 ክሳብ 29 ሓምለ 2017 ሳልሳይ ስሩዕ ኣኼባ ፈጻሚ ቤት ጽሕፈቱ ዘካየዶ ሰልፊ ናህዳ ኤርትራውያን ደንበ ተቃውሞ ምስ ናይ ሃገርና ኩነታት ዝመጣጠንን ነቲ ዘሎ መድረኻውን ዝተዓጻጸፎን ናይ ለውጢ መድረኽ ክፈጥሩ ተላልዩ ኣብ መላእ ዓለም ዝርከቡ ኣባላትን ደለይቲ ለውጢ ደንበ ተቃውሞን ሽርሓዊ ማሕበራት ህግደፍ ንምቁጻይ ምቅላስ እቲ ቀንዲ ረቋሒ ምዃኑ ዝገለጸ ናህዳ ኤርትራ ኩሎም ኣባላት ሓይልታት ምክልኻል ኤርትራ ዲሞክራሲያዊ ኤርትራ ንምህናጽ ኣብ ጎኒ ህዝቢ ደው ክብሉ ይንጸዊዑ ኩሎም ደለይቲ ፍትሒ ዲሞክራሲያዊ ተጋድሎ ነቲ ሰልፊ ክድግፉን ነቲ ዘሎ ኩነታት ሃገር ኣብ ግምት እትዮም ድማ ንህዝቢ ፍሉይ ቆላሕታ ክገብሩን ሰልፊ ናህዳ ኤርትራ ተማዕፂኑ እዩ ከም ጸብጻብ ሬድዮ ወጋሕታ እንኮ ዘላቂ ፍታሕ ቅልውላው ሃገርና ካብ ጓል መገዲ ብምውፃእ ጥራሕ እዩ ዝመጽእ ክብሉ ዜጋታት ገሊጾም ኤርትራውያን ደለይቲ ፍትሒ ኣንጻር ምልካዊ ህግደፍ ድምፅና ከነስምዕ ካብ ንጅምር ሓፂር ኣይገበርናን ዝበሉ ጉዱሳት ወገናት እንተኾነ ኣተኩሮና ናብቲ መሰረት ኩሉ ሽግራትና ዝኾነ መላኺ ኢሳያስ ክንዲ ነቕንዕ ኣብ ጓል መገዲ ነውዕሎ ይበዝሕ ኣሎ ድሕሪ ምባል ካብዚ ብምውፃእ ሓበራዊ መትከል ክህልወና ኣለዎ ክብሉ ፀዊዖም ውድባት ምህላውን ናይ ጽላእን ዝበሉ እቶም ጉዱሳት ሓደ ጸላይ ጥራሕ እናሃለወና ናብ ስምረት ብምምጻእ ኣንጻር ናይ ሓባር ጸላኢና ቃልስና ምስጣም ግን ከድልየና እዩ ክብሉ ኣዘኻኺሮም ትማሊ ንናጽነት ኣብ ዝነበረ ቃልሲ ሓድነታዊ መትከል ስለ ዝነበረና ናጽነት ክውንቲ ጌርና ኢና ዝበሉ እቶም ወገናት ንኽብርታት ትማሊ ክሳብ ዘይዓቀብናዮ እቲ መላኺ ካብ ዝፈጥሮም ቤላቤላዋት ክሳብ ዘይወፃናን ለውጢ ባዕሉ ንኽመፀና ክንጽበ ይብልናን ክብሉ ኣተሓሳሲቦም ከም ሓበሬታ ሬድዮ መድረኽ ስርዓት ይግደፍ ነቲ ዓመት ንፖለቲካዊ ሃልኪ ዝጥቀመሉ ፌስቲቫል ኤርትራ ካብቲ ዝካየደሉ ዝነበረ 10 መዓልታት ናብ 5 መዓልታት ነኪብሎ ስርዓት ይግደፍ ነዚ ምንካይ ሕፅረት ባጀት እዩ ዝብል ምክንያት እኳ እንተቕረበሉ እቲ ሓቂ ግን ተሳተፍቲ ህዝቢ ብምጉዳሉ ከም ዝኾነ ዝሓበረት እታ ሬድዮ ከም መርኣያናቱ ድማ ህዝቢ ዞባታት ጋሽ ባርካን ደቡባ ቀይሕ ባሕርን ብህግደፍ ኣብ ዝግበረሉ ፈንጠዝያ ምስታፍ ከም ዘቃረጾ ገሊጻ ኣብ እዋን ተስዓታት ህዝቢ መእተዊ ንምርክ ጽቅጥቅጥ ዝብለሉ ዝነበረ መኽፈቲ ፌስቲቫል ኣብዚ እዋን እዚ ህዝቢ ምስ ከቢድ ፀገም ምእታው ስለ ዝኣበየ ኮሚሽን ባህልን ስፖርትን ብዘይ ቲኬት ብጥርሑ ሰብ ከኣቱ ይልመን ከም ዘሎ ኣፍሊጣላ ህዝቢ ደቁ ኣብ ባሕሪ እናጠሓሉ ንባዕሉ ብዝስተ ማይ እናተሸገረን ኣብ ዘለወሉ እዋን ብህግደፍ ኣብ ዝዳሎ ፌስቲቫል ብልዑል ዓቐን በብእዋኑ ካብቲ ፌስቲቫል ክርሕቕ ፀኒሑን ኣሎን ከም ሓበሬታ እታ ሬድዮ ከም ሓበሬታ ገለ ወገናት ዝተፈላለዩ ሜላታት ሓሶት እናተጠቐመ ዘይካታት ከደናግር ዘይደክም ስርዓት ይግደፍ ሕጂ ድማ መናእሰያት ኣብ ውሽጢ ሃገር ዕድል ስራሕ ስለ ዝፈጠርናሎም ስደት ነኪሎ ዝብል ሓድሽ መደናገሪ ኣካይዳ ይኽተላሎ ቁጥሪ ስደተኛ ኣብ ሊብያን ግብፅን ነኪዩ ዘሎ ብሰንኪ ዝተፈጥረ ዕግርግር እቲ መገዲ ስለ ዝተዓፅወ ከም ዝኾነ ዝገለጹ እቶም ወገናት ስርዓት ይግደፍ ግን ነዚ ክፍተት እዚ ተጠቒሙ መናእሰያት ስደት ጽቡቕ ከም ዘይኮነ ተረዲዮም ናብ ዝብል ኣንፈጠው እዩ ይነዝሕ ከም ዘሎ ኣነፂሮም ናብ ኢትዮጵያን ሱዳንን ዝግበር ስደት ከም ዘይቋረጽ ብምግላጽ ድማ እዚ ናይ መላኺ ኢሳያስ ሰንዓ ሓሶት ንዝኾነ ኤርትራዊ ከይደናግር ብዕቱብ ክንከታተሎን ህዝቢ ሓበሬታ ንኽረክብ ኩሉ በብወገኑ ክነጥፍን እውን ኣተሓሳሲቦም ኣለው ኣብ ትሕቲ ጽላል ሃገራዊ ስምዒት ዓሲልና ክሳብ ዘይተቃለስና ፍትሒ ክመፀና ክንጽበ የውሃነት እዩ ክብሉ ጉዱሳት ገሊጾም ሃገራውነት ብልሳን ጥራይ ኣይኮነን ክግለጽ ዘለዎ ዝበሉ ገለ ሓበሬታ ዝለኣኹልና ጉዱሳት ወገናት
ሓቀኛ ፍቅሪ ህዝብን ሃገርን ኣብ ውሽጥና ክሳብ ዘይዓንበበ ሃገር ስለ ዝበልና ጥራይ ዘላቂ ፍታሕ ክመፀልና ንፅበእ እንተኮይና የዋህነት ይኹም ገሊፆም ስቃይ ህዝብና ገሊፅካ ዝውዳእ ኣይኮነን በደልን ስቃይን ዘይበፅሓ ኤርትራዊ ስድራ የላን ዝበሉ እቶም ወገናት ምንጪ ስቃይና መከራናን ህግደፍ ምዃኑ ኩሉና ንረዳዳእሉ ኩነሱ ኣብ ምእላዩ ሰምረትና ነልሕልሕ ብምእላውና መከራና እውን ብኡ መጠን ይሕይል ኣሎ ኢሎም ዓሌታውነት ብሄር ከባብን ሃይማኖትን ገለ ካብቶም ህግደፍ ነንሕድሕድና ክንከፋፈል ብዓይኒ ፅልእን ጥርጣረን ክንጠማመድ ዝጥቀመሎም መሳርሒታት እዮም ብምባል ድማ እቶም ወገናት እንተኾነ ኣብ ትሕቲ ዘመነ ስልጣን ህግደፍ ዝተረብሐ ክፋል ሕብረተሰብ ኤርትራ ስለዘየለ ኩሉ ኤርትራዊ ንመሰሉን ቀጻልነት ሃገሩን ሓድነቱን ኣትሪሩ የብርሶ ንዘሎ ምልካዊ ጉጅለ ከኣሊ ሓላፍነት ኣለዎ ክብሉ ኣዘኻኺሮም ስርዓት ህግደፍ ንህዝቢ ብሄረ ኩናማ ናይ ምብስባስ ትግባሩ ሕጂ እውን ኣበርቲዑ ይቕፅል ኣሎ ውልቀ መላኺ ጉጅለ ኢሳያስ ኣብ ልዕሊ ብሄረ ኩናማ ካብ ግዜ ናብ ግዜ ዘውርዶ ዘሎ በደላት ሕጂ እውን ዝቕፅለሉ ዘሎ ከይዲ ኣብዚ ወርሒ እዚ ጥራይ ካብ ሰራዊት ኮብሊሎም ብዝብል ምክንያት መሰሪኦም ብዘይተፈልጠ ኣገባብ ብርክት ንዝበሉ ዜጋታት የሳቅዮም ከም ዘሎ ክፍሊ ዜናን ሓበሬታን ደመሓኩ ገሊፁ ብመሰረት እቲ ሓበሬታ ዝኸብለሉ ኣባላት ሰራዊት ክሕዝ ብዝብል ምክንያት ሓንቲ ብዕድመ ዝደፍኣ ኣደ ብሰንኪ ወዲ ውላደን ክእሰራ ከለዋ ኣቦኺ ኮብሊሉ ዝተባሃለት ጓል 15 ዓመት ትሕቲ ዕድመ ድማ ብኣባላት ስርዓት ህግደፍ ተወሲዳ ከም ዘላ ተነፂሩ ብጀካዚ ስርዓት ህግደፍ ኣብ ትሕቲ ማእሰርቲ ንዝርከባ ደቂ ኣንስትዮ ብሄረ ኩናማ ብስቱር ካብ ሓደ ቤት ማእሰርቲ ናብቲ ካልእ እናቀያየረ የሳቅየን ከም ዘሎ እቲ ሓበሬታ ወሲኹ ገሊፁሎ ኤርትራ ድኻ ካብ ዝበሃላ 10 ሃገራት ኣፍሪካ ሓንቲ ከም ዝኾነት ተሓቢሩ ማዕከን ሓበሬታ ቢዝነስ ኢንሳይደር ኣብ ዘውፅኦ ዜና ኤርትራ ድኻ ተባሂለን ኣብ ቅድሚት ካብ ዝተሰርዓ ሃገራት ኣፍሪካ ኣብ ታሽዓይ ደረጃ ብምስራዕ ሓንቲ ካብተን ካብ ቅድሚት ዝተመደባ 10 ሃገራት ምዃና ሓቢሩ ጸብጻብ ቢዝነስ ኢንሳይደር ማዕከላዊ ኣፍሪካ ዲሞክራሲት ሪፐብሊክ ኮንጎ ብሩንዲ ላይቤሪያ ኒጀር ማላዊ ሞዛምቢክ ኤርትራ ማዳጋስካር ካብ ቀዳማይ ክሳብ 10 ዝርከባ ሃገራት ምዃነን ዝገልጸ ኮይኑ ኤርትራ ኣብ ትሕቲ ፍጹም ድኽነት ዝርከባ ሃገራት ሓንቲ ምዃና ኣብርሂዩ መርበብ ሓበሬታ ናቺኪ ዊን ኣብ ዝሓለፈ ሰሙን ኣብ ዝዘርግሖ ሓበሬታ ኤርትራ ብብልሽውና ዝተጠላቐዩ መራሕቲ ካብ ዘለዎን ሃገራት ኣፍሪካ ኣብ መበል ሻውዓይ ደረጃ ከም ዘላ ገሊጹ ምንባሩ ዝዝከር እዩ ቅድም ክብል ኣብ ደቡብ ሱዳን ክሰፍር ተወሲኑ ዝነበረ ሰራዊት ዓቃቢ ሰላም ናብታ ሃገር ምእታው ክጅምር እዩ ንሲቪል ንጹሃ ዜጋታት ደቡብ ሱዳናውያን ካብ ሓደጋ ንምክልኻል ተወሲኑ ዝነበረ ሰራዊት ዓቃቢ ሰላም ሕብረት ኣፍሪካ ናብ ደቡብ ሱዳን ምእታው ክጅምር ምዃኑ ዢኖ ሓቢሩ እቲ ናብ ደቡብ ሱዳን ከኣቱ ዝተወሰነ ሰራዊት ዓቃቢ ሰላም ሕብረት ኣፍሪካ 4000 ኣባላት ዘለዎም ኮይኑ ድሕሪ ሓደ ዓመት ንምእታው ምድልዋቱ ኩሉ ኣብ ምጽፋፍ ከም ዝርከብ ተገሊጹ እዚ ውሳነ ካብ ዝውሰን ልዕሊ ሓደ ዓመት ኣውፂሩ ዘሎ ኮይኑ ሕጂ ግን ብድፊኢት መንግስቲ ደቡብ ሱዳን እቲ ዓቃቢ ሰራዊት ሕብረት ኣፍሪካ ተቀላጢፉ ከኣቱ ከም ዝግበር ተሓቢሩ እዩ ኣውሮፓዊ ሕብረት ፍልሰት ስደተኛታት ናብ ኣውሮፓ ንምግታእ ገንዘባዊ ደገፍ ከም ዝመደበ ተገሊጹ ኣገልግሎት ዜና CGTN ኣብ ዝዘርግሖ ዜና ኣውሮፓዊ ሕብረት ነቲ ኣብዚ ሕጂ እዋን ኣብ ዘተሓሳስብ ደረጃ በፂሑ ዝርከብ ስደት ንምግታ 53 ሚሊዮን ዶላር ባጀት ከም ዘውፅአ ምግላጹ ጸብጺቡ መብዛሕትኦም ስደተኛታት ናብ ኣውሮፓ ንምስጋር ዝጥቀሙሉ መስመር ካብ ሊብያ ናብ ኢጣልያ ዝበለ እቲ ሓበሬታ መብዛሕትኦም ስደተኛታት ናብ ኣውሮፓ ንምስጋር ዝጥቀሙሉ መስመር ካብ ሊብያ ናብ ኢጣልያ ዝበለ እቲ ሓበሬታ እቲ ዝተመደበ ገንዘብ ንሓለዋ ገማግም ባሕሪ ሊብያ ንምጥንኻር ዝዓለመ እዩ ተባሂሉ ኣውሮፓዊ ሕብረት ብዘይካዚ ፖለቲካዊ ቅልውላው ሊብያ ንምፍታሕ ኣሎ ዝበሃል ደገፍ ከም ዝገብር ብመገዲ ጉዳያት ወጻኢ ኣረጋጊጹ እዩ ዝኸበርኩም ሰማዕትና ንሎም ዓንቲ ዝበልናዮም ዜናታት እዚኦም እዮም ነይሮም ዝተረፉ መደባት ክሓልኩም ድሓን ጸኒሕት እዚ ድምጽኹም ድምጽ ሰልፍና ሃዳ ኤርትራ እዩ دمدم مجلسي سالساي سرعة خيبة فتسام بيت صحفة سلفنا هدا إيرترا بحموس 24 حملة كلتشحن 10 شعاتن زيمرة سالساي سرعة خيبة فتسام بيت صحفة سلفنا هدا إيرترا قدام 10 شعاتن حملة كلتشحن 10 شعاتن بعود تزازيمو زي
نت بحدنتنا ندحنت حزبنا هاجرنا زبل جرحو زسلاسلو سيمينار بوليتيكاو حيلتا تختيلو زجمر سرعة خيبة أب صنكور زوباون هاجراون كونت السلاسلو بمهلاون هقدف زي تفلالي سلطات بمتقام حزبنا أب هاجرو خمقوانا بمقلالن نبعداويان كم دلايهم مريتم بحرن إيرترا بمدل ذالن حزبنا أقصان تحريمو قطباون محبراون شجرات أزنبيلون زي ولدهم دقو كابحقفو منزعبو مساد وقحت صبحة نخستنتنن كحزنن كنبعن فريدو أبزهلو اللقوان بمكيادو زيادة حلافنت كنسكم زجدد درب صوري نيرو بزد ما نهلو كونتات هاجر التحلالوا قبات سرعة قدف زوباو كونتاتن بعمقوت بمدهساسن ندم بتقاومون نوشتاو كونتات سلفن ناي مصاي ناي قالس مدباتون نتتصبيهم هاجراون زوباون بدهتات بمجنزابيو فتسام بيت صحفت سلفي نتا أخيبا زعتوا فتسام بيت صحفت سلف محدا إيرترا أب أخيبو أب زحلف 26 عامتات دحرم أواج مريتاو ناسنت حزب إيرترا أب جزء هاجرو كبر سئينو بوليتيكاون سبعون مسلاتو تنفيقو أب تحتي داغماي مجزاتن بارنتن ديكتاتوريا وسرعات زنبر زلو مخانو كاب حق زرحة يكونن ديكتاتوريا وسرعة تقدف زتخطلو جوجي سلطن نملكاو سلطان زغلغلو زدكونو أعناو محدران أب كل مديات هيوت إيرتراو زيغاتات أسعبو زلو مسارتاو شجراتن فتيرو زلو عقزبتن طرح زيكونه بسنكي أب كل وصلاتات هاجر أتأتاتي وزلو سبعون ماتريالون عنوتن برستن نتا هاجر ناب حدقا مبتتان يمرحا مهلاو عملكيتون بعمقوت زتيلو فتسام بيت صحفت سلفي بزوباو درجاون استراتيجيكاو أقامت هاجرنا أب قمت بمئتاو أب زوبانا كم حزبن هاجرن زسألونا هونتات تخصيتلو زلووان كي زنقعه عبقو لحتاكم ذهابن كم عبنت نمتكاس زأكل بزي وخسان وينتان حزبي بفتاون دليتن اتقبات سرعة براي قل هاجرات مع كلاي مبراق نهلو كنتاتنن سقعتنن اتسرعة دما نهلو مجزأتها وقصالنتون زتعمم أب جماجم كيح بحر إيرترا والتحدراو قافلايتن زسلخو تقوسن تتقوسن برتات بتقوسن بايتان بمتتح نتخساب حجي رطم مفتح زي رخبة كنتات توساخن مقانن نتحدر سواتو تتلم هزبنا أب توساخي كبيت سقات تيمو مهلاو من كابز حاليفون هاجراو صقاتات مقبات مستي صار هزب زخونه قبتاو سرعة زشارخ باتاتات بعمق وتريو بتوساخي أخيبا فتسام بيت صحفت سلفي أب لعل هزبنان هاجرنان زنصلال زلو حدقنيا كون نتنسع بيناتون دحرم مرمار أخيبو نزل مبداه لوطن مكلطافن نممصان زقالسو زلو كنتات حيلتات دم بتقاومو أب زرأيلو أبتم زرأي بكرات بمدهساس مفتحتات من زتكوره يتقايدو أبز جبرم يجون تخونه كينو تتصنح من فنجالات حد مجواتن دم بتقاومو إيرترا كابت عنده وافر الزقباء مريتن هزبن إيرترا ريحقو كاب قربيت هاجرنا تبقسه زسرح زلو ودبات مقانون بزحي ودباتن نحيزنا زلنا بوليتيكاو في اللياد زين صبار مقانون نايات على لها قريجات دخنت كم زلون أب ودبات طبقون منفساو زمدنا كهلو ننوح استمتا ناي حبار استراتيجي ناي حبار سرحاتن كهلوان المتان كأتصال ذات الركباتن بمقبار أب كسامع معنا زغد نقطات حبيرنا هنسرحكم زقباء التي مبزحتو ملك عبرت سئيرترا زحقوفة بخبيد ربرب استتقل هاجراو بايتو كابزاتي وزولو دوتا عمل كيتو بسنكتي كالعون من محدارون في الليات دم بتقاومو أب عنكل كم تسنحن ريو أب قداي سدتنياتون زقبات سرعات أب عالم ترأي زي فلت بدلالو كساب وشتاو أكالات بمبربار ناب عداقاتات موراد زقات موزلو إسابعو بهست سبعو مسالات كتسال مهلاو بعمقات ريو نوشتاو كنتات سلفين سرحاتون بعمقات بمزتاي كيد مدباتو نمعوات صبصبات أبيات تصحفتو بمرعي أب بوليتيكاو وسكواسن زينان بزلع على درجة مسرح ودابتات نمحيال دروس تتقلون جناون أب زتكال زلو حدث جنافر أتوكيرو علامة سلفين المساح مدباتو مسرع كم زبقسن نزم دناحاتو زملكات مش كلهم دليل فتحن بفلاي مسلفنا حدا عينت بوليتيكاو رأيان زلوهم أب قداينا نحطو هزبن بهراتن قدام نزسر حيلتات ملكيتو أب سبعو مسل تطابقتن محبراتنا ملكيتو بعمقات بمزتاين أب قداي من نسيات دكنستيون أقدا سنتو ماب سلفي زتيو
ካብ ዝተጠቕሰ መሰረታዊ ሓቀታት ብምብጋስ ድማ ኣኼባ ፈጻሚ ቤት ጽሕፈት ሰልፊ ናህዳ ኤርትራ ዝስዕቡ ውሳነታት ኣቐሚጡ ኣብ ሃገራዊ ኩነታት ጸረ ዲሞክራሲ ዝኾነ ስርዓት ኣብ ሰብኣውን ሓርነታውን መሰላት ደቂ ሰባት ዘይኣምን ብባህልን ልምድን ሃገር ክጣላዕ ድሕር ዘይብልን ብምዃኑ ስልጣኑ ንምሕላውን ምንዋሕን ክብል ብዝኾነ ክቋመር ድሕር ዘይብልን ሕልና ዘይብሉን ስርዓት እዩ ሃገርና ኤርትራ በዝግበታዊ ስርዓት ኣትይዎ ዘሎ ኩሉ መደያዊ ዕንወት ሃገርን ህዝብን ብንእሽተ ዝርአ ዘይምዃኑ ብምስትምሃል ፈጻሚ ቤት ጽሕፈት ሰልፊ ኣብ ኤርትራ ዝርአ ዘሎ ጂኦፖለቲካዊ ምቅያራትን ኩነታት ገማግም ቀይሕ ባሕሪ ኤርትራን እቲ ስርዓት ንህዝቢ ኤርትራ ከየማኸረ ህልውንኡ ንምቕጻል ጥራይ ናይ ልኡላውነት ሓደጋ ፈጢሩ ምህላውን እቲ ትንኮሳታት ኩናት ምስ ጎረባብቲ ሃገራት ብምስምስ ናይ ልኡላውነት እውን ኣቦትኡ ምህላውን ኣብዚ እዋን እዚ ሃገርና ኤርትራ ልኡላውነታ ብዝለዓለ ደረጃ ናብ ሓደጋ ኣሳጢሕዋ ከም ዝርከብን ኤርትራን ህዝቢ ኤርትራን ክድሕኑ እንተኮይኖም ንህዝቢ ዝሓቁፍ ሓድነት ዘውሕስ ዲሞክራሲያዊ ባእታ ጥራይ ከም ዝኾነ ብምርዳእ ሕጂ እውን ኣብ ኤርትራ መሰረታዊ ለውጢ ክግበር ከም ዘለዎን ነዚ ንምግባር ድማ ሰልፊ ቃልሲ ኣጠናኺሩ ክቕፅል ምዃኑ ኣስሚሩሉ ኣብ ጉዳይ ኢኮኖሚ እውን እንተኾነ ህዝቢ ኤርትራ ብሰንኪ ፖለቲካዊ ፀቕጥን ጥምየትን ዳግማይ ኣብ ምብትታንን መብራስን ምህላው ብምዕዛብ ሃገራት ዓለም ክፉት ቆላሕታ ክገብራሉ ይፅውዕ ኣብ ጉዳይ ዝምድናታት እውን ዘሎ ገባት ስርዓት ግደፍ ኣብ ውሽጣዊ ጉዳይ ካልኦት ሃገራት ኢድ ምትእትታው ግብረ እክያት ኣጀንዳታቶምን ኣብ ምስልሳልን ግብረ ሽበራዊ ተግባራት ኣንጻር ካልኦት ምክያድን ንስርዓት ኤርትራ ምስ ከባቢናን ዓለምናን ኣብ ወጥሪ ዘእቱ ፍጻመታት እከይ ተግባሩ ምዃኑ ጥራሕ ዘይኮነ ነቶም ብሰንኪ ስደት ኣብ መላእ ዓለም ዝተበታተኑ ህዝቡ ፈዓራ ዘይብሉ ንግብትንኡ ጥራይ ዘገልግል ምግሓጥ 200 ካብ ኣታዊታቶም ጥራይ እምበር ኣብ ስደት ንዝገጥሞም ንሰብኣዊ መሰላቶም ዘይዓጦን ስርዓት እዩ ህያው ምስክር ናይ ስደተኛታት ኤርትራውያን ኣብ እስራኤል ሊብያ ሱዳን ስዑድ ዝርከቡ ስደተኛታት ገለ ካብቲ ብዙሕ ናይ ዝዋን እዚ መሰኻኽር ፍጹም ግበታውነት እዮም ስለዝኾነ ኩሎም ተጣበቕቲ ሰብኣዊ መሰላት ውልቀ ሰባትን ሃገራትን ብፍላይ ድማ ባይቶ ጸጥታ ሕቡራት መንግስታት ኣብ ልዕሊ እቲ ግበታዊ ጉጅለ ዝተወሰደ ናይ እገዳ ውሳነ ንኽጸንዕ ብምምሕፃን ኣብ ከይዲ ካብ ኤርትራውያን ሓሊፉን ንኹለን ጎረባብቲ ሃገራት ድቃስ ዝኸልእ ኮይኑ ምህላውን ኣስሚሩሉ ኣብ ጉዳይ ደንበ ተቃውሞ ሰልፊ ኣብ ናይ ዲሞክራሲያዊ ለውጢ ንንጥፈት ውሽጣዊ ሓድነት ንምድልዳልን ከም መሰረታዊ ቅድመ ኹነት ብምውሳድ ነቲ ድሮ ጀሚርዎ ዘሎ ከይድታት መዛተይ መድረኽ ሰሚናር ብዕቱብ ክቕፅሎ በዚ ድማ ሰልፍና ኣብ ውሽጢ ደንበ ተቃውሞ ዝጸንሐ ዘይምትእምማን ንምፍዋስ ግዲኡ ንምግባር ብዕቱብነት ክሰርሕን ነዚ ድማ ብቐንዱ ኤርትራዊ ሃገራዊ ባይቶ ካብ ተኣትይዎ ዘሎ ለውጢ ወፂኡ ኩለን ኣካላት ባይቶ ካልኣዊ ፍልልያተን ንድሕሪት ገዲፈን ብሓባር ኣንጻር ናይ ሓባር ጸላኢ ክግስግሳ ከም ዝሰርሕን ሰልፊ ብመሰረት መትከል ጉባኤኡ ሃገራዊ ባይቶ ንምድልዳል ክኸይድ ጸንሐ ዝናኣስ ስጉምቲ ምዃኑን ሃገራዊ ባይቶ መተካእታ ዘይብሉ ሃገራዊ ጸላል ምዃኑን ኣሚኑ ብቕልጡፍ ናብ ካልኣይ ሃገራዊ ጉባኤ ንኽኣቱ ዝከኣሉ ክሕግዝ ምዃኑን ኣስሚሩሉ ብተወሳኺ እውን ፈጻሚ ብውሳኔኡ መሰረት ኣብ ዝኾነ ናይ ሃገራውን ዲሞክራሲያውን ለውጢ ዘተተኻፊሉ ንህዝብን ሃገርን ዝጠቅም ስራሕ ከም ዝሰርሕ ወሲኑ ንገምጋማዊ ውሽጣዊ ኩነታት ሰልፊ ናህዳ ኤርትራ ሓባራዊ ድልየትን ግሉጽነትን ብዝሰፈኖ ምይይጥ ብምግባር ፈጻሚ ቤት ጽሕፈት ሰልፊ ናህዳ ኤርትራ ካብቲ ሕሉፍ ገምጋም ምርኩስ ገይሩ ኣድላይ ምምሕዳራውን ውድባውን ውሳነታቱን ኣሕሊፉ ብተወሳኺ ድማ ንኹሉ እቲ መሰረታት ሰልፊ ብጽንዓትን ተወፋይነቱን ብቕዓቱን ንሕሉፍ መድረኽ ሰጊሩ ዝርጋሒኡ ናብ ዝለዓለ ምኻዱ ብምውጋስ ሕጂ እውን ነቲ ቅድሜና ዘሎ ጸላኢ ንምብዳህ ብመሰረት ዝተዋህቦ ሓላፍነት ተርኡ ክጻወትን ብመሰረት ዝሓንጽጾ መደባት ቃልሲ ንምምዕባሉን ኣበርቲዑ ብምዕያይ ንጸላኢ ዓንዲ ሕቁቕ ሰብርን ጸዊዑ ኣብ መወዳእታ ፈጻሚ ቤት ጽሕፈት ሰልፊ ንዝቕጽል ዓመት ብዝሓየለ ዝስራሓሎ መደባት ስራሕን በጀትን ናይ ኣብያተ ቤት ጽሕፈታት ኣጽቢቑ ለቦዋታት ሳልሳይ ስሩዕ ኣኼባ ፈጻሚ ቤት ጽሕፈት ሰልፊ ናህዳ ኤርትራ ህዝቢ ንምድሓን ኩሉ ናይ ቃልሲ መሓውራቱ ብምጥርናፍ ንሃገርና ካብ ብርሰት ዘድሕን ንኹሉ ኤርትራዊ ብማዕረ ፍትሓዊ ናይ ስልጣንን ሃብትን ምምቕራሕ ዝረጋገጽ ዲሞክራሲያዊ ስርዓት ንምትካል ሰልፊ ናህዳ ኤርትራ ድሮ ሃንጽዎ ዘሎ እሰረትን ክብርታትን መትከላትን ብዝግባእ ከንጸባርቕ ክልተ ሓድነት ህዝብታት ኤርትራ ጽኑዕ ምዃኑን እቲ
ንህዝቢ ኤርትራ ክመቃቀል ዝንቀሳቀስ ዘሎ እቲ መጋብራት እከይ ዝኾነ ገባት ስርዓት ህግደፍ ምዃኑ ብምእማን እቲ ንሓድነትና ዝፈታትን ተግባር ብሓደ ቅልጽም ክንብድሆን ገና ነቲ ዘይተመለሰ ዘሎ ሕቶ ህዝቢ ክምለስ ከም ዝከኣል ብግብርን ምርግጋጹ ካብ ማንም ግዜን ላዕሊ ምቅላስ ኣብ ሙሉእ ዓለም ዝርከቡ ኣባላት ድሌት ለውጥን ደንበ ተቃውሞን ዲሞክራሲያዊ መሓውራት ገባት ስርዓት ህግደፍ ንምቁጻይ ምቅላስ ደንበ ተቃውሞ ምስ ናይ ሃገርና ኩነታት ዝመጣጠን ነዚ ዘሎ መድረኻዊ ዘተዓጻጽፍ ናይ ለውጢ መድረኽ ንኽፍጠር ጻውዒት ንቕርብ ኩሉ ኣካል ሃገራዊ ባይቶን ደገፍቱን ህዝብን ሃገርን ንምድሓን ዝብል ከይዲ ንምዕዋት ሕድገታት ብምግባር እንትዝኸይድ ዘሎ ዘተ ንዕላማ ሃገራዊ ባይቶ ብሓላፍነት ክንሰርሕን ንምሕፀን ኣህጉራዊ ማሕበረሰብ ኣብ ልዕሊ ዲክታተርያዊ ስርዓት ህግደፍ ብቐጻሊ ዘንብሮ ማዕቀብን ንመሰል ህዝቢ ኤርትራ ዝድግፍ መርገጻቱን ብፍላይ ድማ እቲ ዳሕረዋይ ንሰብኣዊ መሰል ኣብ ኤርትራ ዝከታተል ወኪል ሕቡራት ሃገራት ብምምዛዝን ውጽኢቱ ብምቕራብን ድማ ዳግማይ ማዕቀብ ምግባሩ የመጉስ ኣውሮፓዊ ሕብረት ንመናውሒ መዋእል ገባት ስርዓት ህግደፍ ሓገዛት ብምሃቡ ዘይቁንዕ ምዃኑ ብምስትብሃል ደው ንኸብሎ ድማ ይጽውዕ ኩሎም ደሌት ፍትሕን ሰላምን ሃገራትን ሓይልታትን ንዲሞክራሲያዊ ተጋድሎና ክድግፉን ንዲክታተርያዊ ስርዓት ህግደፍ ክንጽሉን ንምሕፀን ነዘሎ ኩነታት ኤርትራ ኣብ ግምት እትዮም ናብ ህዝቢ ኤርትራ ፍሉይ ቆልሕታ ክገብሩን እንዳጸዋዕና ንህዝብን ፌደራላዊ ዲሞክራሲያዊ ሪፐብሊክ መንግስቲ ኢትዮጵያ ድማ ምእንትቲ ንዲሞክራሲያዊ ለውጢ ዝዓለመ ቃልስታትና ዝህብዎ ደገፍን ሓበራዊ ረብሓታት ክልቲኡ ህዝብታትን ንምርግጋጽ ዞባዊ ጸጥታ ምርግጋእን ንምዕዛዝ ኣብ ጎኒ ተጋድሎና ደው ምባሎም ነመጉስ ኣብ መደምደምታ ናይ ፍጻሜ ጽሕፈት ሳልሳይ ስሩዕ ኣኼባ ሰልፍና ኤርትራ ንኹሉ ኣብ ውሽጥን ወጻእን ዘለዉ ደሌት ፍትሒ ዓወት እንዳተሰምነ ኣብ ሃገርና ኤርትራ ዘበነ ግበት ኣብቂዑ ዘመነ ፍትሕን ዲሞክራስን ሰላምን ቅሳነትን ምትእኻብን ክኾነልና ኩሉ ዓቕሙኹም ኣዋዲድኩም ኣብ ቃልሲ ኣንጻር ገባት ስርዓት ክትዋስኡ ደጊሙ ይጽውዕ ዓወት ንዲሞክራሲያዊ ቃልስታት ህዝቢ ኤርትራ ዝኽርን መጎስን ንሰማዕታትና ፍጻሜ ጽሕፈት ሰልፍና ኤርትራ 30 ሐምለ 2017 እዚ ድምጽኹም ድምጽ ሰልፍና ኤርትራ ይዘርየና ኣሎ እቲ እንሓድሮ እንውዕሎ እቲ እንገብሮ እንብሎ እንልምኖ እንምህለሎ ቀጭጭን ከይበሎ እቲ ድኻም እቲ ጽምዓት እቲ ጽምዋ እቲ ጸልማት ዘይትመነዮን ፍጡር እናቐጸለ ከም ንቡር ሕማቕ ስማዕ እንክትሰምዒ ዝርንዛሕ ትነብዒ እተቕርብዮ ብልዒ ሲኢን ኩሉ ወግዒ በረውረው ዝበለ ገዛ ሃዲሙኪ ኩሉ መዓዛ ስቅያት በዚሑኪ ምስ ብርቱዕ ቓንዛ ድሓንቲ እቶ ዛመተንፈሻ ዘረአየትና ዓረአያ ጋሻ ኣብ ትርክብና ተዓዋቒፍና ክንዲ ኩሉ ነቢዕና ነዊሑን ተጠማሚትና እቲ ዘይከውን ዝመስል ምስ ኮነልና ተገርኒምና ከም ብሓድሽ ተደናፊቕና ኣማሲኡ ንኩሉ ውሒድና ፈጣሪ መስጊና ቃንዛና ረስዕና እዚ ኩሉ እናኾነ ናይ መተንፈሻ ጊዜ ቀልጢፉ ስለ ዝበነነ ንብዓት ኮይኑ ዳግማይ ምዕጋት ኣብዩ ውሒዙ ከም ማይ ኣብቲ ምፍልላይ አንቃዕሪርና ንሰማይ ሰሚሉ ዓይኒ ኣብ ከናፍር ተተኺሉ ስኒ ብዛዕባ ዝሓለፈ ልብታትና ከመይ ከም ዝተገርፈ ብቃንዛ እናተወተፈ ነቲ ብሕጂ ዝተረፈ ንምግማቱ ኣእምሮ እናተሰከፈ መዕለቢ ኸይረኸበ ምስተቖልፈ ጊዜ ስለ ዝሃፈፈ ልብታትና ብቑልቡ ከሎ ተብተብ ኮይኑ ንንቕሎ ዳግማይ ተፈላሊና ክሳብ ክፍልዚ ንዘይንብሎ በልስኪ በብ ዘለናዮ ይሃበና ኣኽሎ በልስኪ በብ ዘለናዮ ይሃበና ኣኽሎ እምበር ጊዜሲ ይዘርየና ኣሎ
እምበር ግዜሲ ይዘርየና ኣሎ። እዚ ድምፅኹም ድምፂ ሰልፍና ሃዳ ኤርትራ እዩ። ግዴታዊ ምጽንባር ብሔራት ኣይንቕበልን። ቀድሞ ኩሉ ህዝብን ሃገርን ንምድሓን ንቃለስ። እዚ ድምፅኹም ድምፂ ሰልፍና ሃዳ ኤርትራ እዩ። ዝኸበርኩም ሰማዕትና ናይ ሎማዓንቲ ፈነወና በዚ ዘዚምና ኣለና። ደሓን ቀኒዩ